ገምጋም ምምሕዳር ብሪጣንያ ብዛዕባ ማሕበረ ቁጠባዊ ኩነታት ኤርትራ። ካብ መጀመርታው ምምሕዳር ብሪጣንያ ብኩነታት ኢጣልያውያን እምበር ብኤርትራውያን ብዙሕ ከምዘይተገደሰ ተኣሚትሎ ቀጺሉ ሳዕበ ፍጻሜታት ምታን ብግቡእ ክስራዕ ኣብተን ቀዳሞት ዓመታት ናይ ትሕዝኡ እንግሊዝ ንኤርትራን መጻኢ ዕድላን ብኸመይ ርእኹም ዝነበረ ምርዳእ ኣድላይ እዩ። ካብቲ በብግዜኡ ዝፈትሖ ምስጢራዊ ሰነዳቱ ንላዕሊ ኸዓ ነዚ ዘብርህ ምንጪ ኣይርከብን። እቲ ብ1942 ንብርጋዴር ኬነዲ ኩክ ዝተኮ ወታደራዊ መሓዳሪ ብርጋዴር ስቲቨን ሎንግሊግ ካብ ጥሪ ክሳብ 30 ሰነ 1942 ንዝነበረ ናይ ምምሕዳር ተመክሩ ኣብ ዝሃቦ ጸብጻብ ንኤርትራ ከም ሓንቲ ንቕፅትን ዘይ እቶታዊትን ሃገር ይዛረበላ፣ ናይ ምግቢ ጠለባ ከም ዘይትማልጥ፣ ኣብ ናይ ወፃኢ ዕዳጋታት ተሸይጡ ከህብትማ ዝኽእል ኣቕሓ መሸጣ ከም ዘይብላ፣ ኢጣልያውያን ከዓ ብቐጻልነት ብኽሳራ ከም ዝገዝእዋ ድሕሪ ምግላጽ ከዓ እስትራቴጃዊ ኣቀማምጣውን ከይተረፈ ካብ ድኽነት ከድሕና ከም ዘይክእል ይድምድም። ንምምሕዳር ብዝምልከት ኣብ መንጎቶም ብባህልን መበቆልን ዝፈላለዩ ኤርትራውያን ናይ ደቀባት ምምሕዳራዊ ስርዓት ክስርቱ ወይ ንክብ ዝበለ ሓላፍነት ክምልመሉ ዝኽእሉ ባእታታት የለውን ይብል ሎንግሪ። ካብዚ ተበጊሱ ንውሕዳት ኤርትራውያን ከም ደያኑ ናይ ኣብያተ ፍርዲ ደቀባትን ሸሪዓን ክቖፅር እንከሎ ቋንቋ ጥልያን ንዝፈልጡ ድማ ከም ጸሓፍትን ታሕተዎት ናይ መንግስቲ ስራሕተኛታትን ቈፀሮም። ዝተረፈ ስራሕ መንግስቲ ግን ንኢጣልያውያን ተገድፈ። እዚኣቶም ነቲ ቅድሚ ስዕረት መንግስቶም ሒዘሞ ዝነበሩ ናይ ሓላፍነት ቦታታት ቀጸሉ። እንግሊዛውያን መኮንናት ከም ላዕለዎት ተቆጻጸርቲ እንተዘይኮይኑ ኣብቲ መዓልታዊ መንግስታዊ ስራሓት ዝሰላሰለሉ ዝነበረ ጽፍሕታት ኣይኣተዉ። እዚ ከም ቀደሙ ናይ ኢጣልያውያን ሕዛእቲ ኮነ። ርግጽ ብርክት ዝበሉ ናይ ፋሽስቲ ኢጣልያ ተደናገዝትን መዕገርገርትን ዝተባህሉ ኢጣልያውያን እውን ተኣሲሮም ተባሪሮም ወይ ኣብ ትሕቲ ሓለዋ ኣትዮም ነይሮም። ምስቲ ብዓሰርተታት ኣሸሓት ዝቝጸር ብዙሒ ኢጣልያውያን ኣብ ኤርትራ ክረአ እንከሎ ግን እዚ ኣዝዩ ውሑድን ንጽልዋኦም ዘይትንክፍን ነበረ። ኤርትራ ብዘይቲ ዝጸንሐ ምምሕዳራዊ መኪና ፋሽስቲ ኢጣልያ ክትመሓደር ኣይትኽእልን እያ ዝብል ኣተሓሳስባ ዓብላሊ ስለ ዝነበረ ሎንግሪግ ከምቲ ዝነበሮ ንኽቕጽል ወሰነን ቀጸሎን። ከምዚ ስለ ዝኾነ ካብ መጀመርታ ምምሕዳር እንግሊዝ ብዛዕባ ፖለቲካዊ ድልየትን ኣተሓሳስባን ኤርትራውያን ኣይተገደሰን፣ ንስሚዒቶም እውን ኣቓልቦ ኣይሃቦን። ንጣልያን ግን ብዝተፈላለየ ዓይነት ጠመቶም። ብዙሓት ካብኣቶም ስሚዒቶም ክብረቶምን ሓርበኝነቶምን ክሳብ ዘይተተንከየ ከገልግልዎ ስለ ዝተሰማምዑ ብሜላን ጥንቃቐን ክቐርቦም ወሰነ። ኣብዚ ግዜ እዚ ኣብ ሰሜን ኣፍሪካ ብሮሜል ዝምራሕ ኃይልታት ኣክሲስ ግብፂ ገጹ ይደፍእ ስለ ዝነበረ እንግሊዝ ንኤርትራ ከም ደጀኑን ኣድላዪ መጋጣጠሚ ኣቑሑ ዝስራሐላን ወታደራዊ ኣጽዋር ዝጽገነላን መደበር እዩ ይሃንጻ ነይሩ። እቲ ኣብዚ ዝነበረ ናይ ኢጣልያ ክእለታዊ ዕዮን ድልው ምምሕዳርን ከዓ ክጥቀመሉ ወሰነ። ስለዚ ንረብሓቶም ኢጣልያውያን ዘይኮነ ንረብሑኡን ረብሓ ሰብ ኪዳኑን ጽቡቕን ለጋስን ኣተሓሕዛ ንኽግበረሎም ከም ቀንዲ ሜላኡ ወሰዶም። እዚ ይብል ሎንግሊ ብገለ ሰባት ዝንቀፍ ሜላ እኳ እንተኾነ ኣብ ቀረባ ንዘሎን ድሉ ንዝኾነን ባእታ ምዕቃብን ብኡ ምጥቃምን ኣገዳሲ እዩ። ብቐንዱ እቲ ስራሕ ኣብ ኤርትራ ከም ዝኸውን ምግባር ዝደፋፍእ ምኽንያት እዚ ባእታ እዚ እዩ። ስለዚ መነባብሮ ኢጣልያውያን ምጥጣሕ ካብ ተቃውሞ ናይ ተጻባእነት ደቀባት ምሕላዎም ወዘተ ኣተኩሮ ተዋህቦ። ብስምሕውነት ምስ ኢጣልያውያን ከዓ እንግሊዛውያን በብግዜኡ ምዱብ ርክባት ናይ ፀወታ ኩዕሶ ግጥማት ናይ ባህሊ ምርኢታት ወዘተ ገበሩ። ናብ ኤርትራውያን ዝነበረ ኣቀራርባ መንግስቲ እንግሊዝ ዝተፈለየ ነበረ። እቲ ጸብጻቡ ሎንግሪ ከምዚ ይብል፣ ፍርቂ ዘመን መግዛእቲ ኢጣልያ ኤርትራውያን ንኢጣልያውያን ብመጠኑ ንኽፈትውዎም ሓሓሊፎም እውን ንኸኽብርዎም ምሂርዎም እዩ። ሕማቕ ኣጋጣሚ ኮይኑ ንሕና ቅድሚ ትሕዞና ንዝኣተናሎም መብፅዓታትን
ሓውሲ መብፅዓታትን ክንትግብር ኣይከኣልና ወይ እውን ኣይደለናን። እዚ ኸዓ እቶም ደቀባት ንኸጉሮም ርሙ ምኽንያት ኮይኑዎም ኣሎ። እንተኾነ ግን ኣብዚ ቀረባ ግዜ ቁጠባዊ ኩነታት ተመሓይሹ ስለ ዘሎ ንግዜኡ ኤርትራዊ ጸገማት ይፈጥር የለን። ጥርዓናቱ ዝምርምርን ዘይበርሀ ተግባራት ምምሕዳር ንኸረድእ ዝፍትንን ሓደ ናይ ጉዳያት ደቀባት ፖለቲካዊ መኮንን ኔቲቭ ኣፌርስ ዝቈጻጸሮ ኤርትራዊ ቤት ምኽሪ ቆይሙሎ። እዚ ጽቡቕ ውፅኢት ኣብ ልዕሊ ምርኣዩ ንንጥፈታት ኣቡነ ማሪቆስን ሰዓብቱን ይከታተለሎ። ብሓፈሽኡ ግን እምነት ኤርትራውያን ነቲ ዝዕወት ወገንን ንበዓል ገንዘብን ክስዕብ እዩ። ካብ ካልኦት ኣፍሪቃውያን ዓሌታት ዝያዳ ምእዙዛትን ዝተሓተ ናይ ጎነፅ ዝምባለ ዘለዎምን እዮም። ፖለቲካዊ ደረጃኦም ዘይምዕቡል ብምዃኑ ኸዓ ከነመስግን ይግባአና። ታሪኽ ዘፍሸሎ ትንቢትን ገምጋም ናይ ሓደ ህዝብን እንተልዩ እዙ እዩ። ከም ኩሎም እንግሊዛውያን መኮንናት ናይቲ ግዜ ሎንግሪግ ንሃገራዊ ስምዒት ኣፍሪቃውያን ኣዝዩ ትሑት ግምት ዝህብ ተጣባቒ ምስ ፍሕፋሕን ሃፀይነትን ብሪጣንያ እዩ ነይሩ። ንዕኡን ንኸምኡን ኤርትራውያን ጥሙር መንነት ኣይነበሮምን። ከም ዝተነጻጸሉ እንተለዓለ ብደረጃ ቀቢላን ኣውራጃን ዝረአዩ ኔቲቭስ እዮም ነይሮም። ካልእ ቃል ስለ ዝሰኣን ኔቲቭ ንዝብል እንግሊዛዊ ቃል ብደቀባት ኢና ንትርጉሞ። ግን ደቀባት እትብል ቃል ንእተዓቕፎ ክብርን መሰላትን ዝሓቁፍ ኣይነበረን። ምኽንያቱ ገዛእቲ እንግሊዝ ኔቲቭ ክብሉ እንከሉ ካብ ስልጣኔ ኤውሮጳ ዝረሓቕን ዘይርድኦን ክምራሕ እምበር ክምራሕ ዘይክእል ኣብ ድሑር እምነታት ጥሒሉ ግዜኡ ብከንቱ ዘባኽን ናይ ምምሃርን ምስጓምን ተኽእሎ ዝተሓረሞ ውሉድ ናይቲ ተገዚኡ ዘሎ ሃገር ማለቶም እዩ ነይሩ። ከም ተዓወድቲ መጺኦም መበገሲ ፖለቲካውን ቁጠባውን ሜላኦም ኣብ ክንዲ ንኤርትራውያን ንኢጣልያውያን ምግባሮም እምበኣር ብመንጽርቲ ኣረኣእዮኦምን ካብ ኢጣልያውያን ክረኽቦ ዝኽእሉን ዝነበሩ ናይ ዕዮ ጥበብን ክጥመት እንከሎ ዘገርም ኣይከውንን። ግዝኣትን ሃገርን ኢጣልያውያን እምበር ሃገር ኤርትራውያን ዝረግፁ ዘለዉ ስለ ዘይመስሎም። ነዚ ኣረኣእያ እዚ ዘረጋግጽ ሓደ ጭቡጥ ኣብነት ሎንግሪግ በዕሉ ኣብቲ ጸብጻቡ ይህብ። መንግስቲ እንግሊዝ ብጥንቃቄ ክሕዞምን ናብ ጸግዑ ክስሕቦምን ኣለዎ ካብ ዝብሎም 6 ኤርትራውያን ወይ ዞባዊ መራሕቲ እቶም 5 ኢጣልያውያን ነይሮም። ሓደ ኣቡነ ማሪቆስ ጥራይ ካብ ኤርትራውያን ሓዊሱ ንሶም እውን ብምኽንያትቲ ግዝኣት ኢትዮጵያ ንምዕዳም ዘርእይዎ ዝነበሩ ጉሁድ ምንቅስቓስ ብጥንቃቄ ክትትል ክግበረሎም ይድለ ስለ ዝነበረ። ስለዚ ናይ ኤርትራውያንን መጻኢ ዕድሎምን ሕቶ ንገዛእቲ እንግሊዝ ኣብ ሕቶ ይነበረን። ትፅቢቶም ህዝቢ ኤርትራ ደድሕሪ ዝተዓወተን በዓል ገንዘብን ክጐይ ንዝኾነ ብኦኦም ዝተወሰነሉ ነገር ከ ብልኡምነት ክቕበል እዩ ነይሩ። ኣብቲ ሰፊሕ ጸብጻቡ ሎንግሪ ንቁጠባዊ ማሕበራውን ፖለቲካውን ጉዳያት ኤርትራ ኣልዒሉ ኣስፊሒ ይገልጽ። ቀንዲ ኣቓልብኡ ኣብተን ኢጣልያውያን ሰፊሮምለን ዝነበሩ ከተማታት ኮይኑ ብዛዕባቲ ኣብአን ብመንግስቲ ዝጠፍእ ዝነበረ ወፃእን ካብ ኣብያተ ዕዮታትን ዝርከብ ዝነበረ ኣታውን ኣስፊሑ ይገልጽ። ንምምሕዳር ኣውራጃታት ብዝምልከት ግን እቲ ምምሕዳር ይኹን ቁጠባዊ ንጥፈታት ህዝቢ በቲ ናይ ቀደሙ ንኽቕፅልን ንምምሕያሹ ብዙሕ ይፀዓር ከም ዘይነበረን የመልክት። ገለ ኣብነታት ንምጥቃስ ኣብ ሓማሴን ኣብ መንጎ መሳፍንትን ዓድታት ኮማት ማይ ቤታትን ካልኦት ዜጋታትን ዝለዓል ንዝነበረ ናይ መሬት ክርክራት መደምደምታ ከይተገብረሉ ብዕርቂ ውዳእ ከም ዝነበረ ይጠቅስ። እዚ ኸዓ እቲ ዕርቂ ፈሪሱ እቲ ጉዳይ ንዓመታት ክቕፅል ምዃኑ እናተፈልጠ ኣብ ኮሎ ጉዛይ ብሰንክቲ ብ1941 ዝወረደ ደርቂ ህዝቢ ኣብ ጥሜትን ስደትን ከም ዝበጽሐን ማዕረ 1200 ቤተሰብ ናብ ትግራይ ከም ዝተሰደን ይሕብር። ኣቐዲሙ ካብ ኣከሎ ጉዛይ ኣዝዩ ብዙሕ መንእሰይ ብኢጣልያ ተገፊፉ ስለ ዝነበረ ኩናት ምስ ዕረፈ ዓዓዱ ብምምላስ ነቲ ውጡር ቁጠባዊ ኩነታት ኣግዲድዎ ነይሩ እዩ። ነዚ ከመስጋኢ ጉዳይ ካብ ምምልካት ሓሊፉ ሎንግሪ ንኽፍወ ዝተወስደ ወይ ዝተመደበ ስጉምቲ ኣይገልጽን ኣይነበረን እውን።
ኣብ ምዕራባዊ ቆላ ነቲ ኣብ መንጎ ሓደንደዋን ቤን ዓምርን ዝነበረ ዝጸንሐን ቀቢላዊ ግርጭታት ብዘተ ምፍትሑ ዝሕልን ሓደ ሰፊሕ ኣኼባ ኣብ ሰብ ድራት ከም ዝተገብረ ሎንግሪ ይሕብር። ግን ነቲ ግርጭት ከዳቕስ ዝኽእል ክስረት እዩ ዝተባህለ ቀቢላዊ ቤት ፍርዲ ስለ ዘይተመስረተ እቲ ግርጭት ኣይተፈትሐን። ኣብቲ ዞባ ሓድሕዳዊ ምቅትታልን ምዝምማት ከብትን ብፍላይ ኣብ መንጎ ባዛን ትግርኛን ይቕጽል ምንባሩ እውን ይገልጽ። ሎንግሪ ጸብጻቡ ብምቕጻል ክሕረስ ዝከኣል ዝተገዝአ መሬት እኳ እንተነበረ ኢጣልያውያን ሰብ ኮንቺስዮነ ነቲ ድሮ ብደቀባት ዝሕረስ ዝነበረ መሬት እዮም ይጠልቡ ነይሮም። ኣብ ልዕሊ እዚ ገለ ኢጣልያውያን ኣንጻር ተቃውሞ ህዝብን ካብ ልምዲ ይኹን ዝጸንሐ ሕጊ ወፃእን ንፍርያም መሬት ሩባታት ይጽዕዱ ነይሮም። መንግስቲ እንግሊዝ ነዚ ጽዕድ እዚ ደጊፉ ጥራይ ዘይኮነ ደቀባት ንመሬቶም ኣብ ውሽጢ ውሱን ግዜ እንተዘይሓሪሶሞ ብኮንቺስዮነ ንኢጣልያውያን ከም ዝውሃብ ኣፍሊጡ። ኣውራጃ ከረን ማለት እንኮላይ ሳሕል ነዚ ዞባእዚ ብዝምልከት ሎንግሪ ብዛዕባ እቲ ኣብ መንጎ ትግረን ሽማግለን ዝጸንሐ ፍልሊ ይጽሕፍ። ኣብ መንጎ ብሌን መንሳዕን ማርያን ከዓ ይብል እቶም ሽማግለ ለጋሳት ስለ ዝኾኑ ተወፋሮኦም ሰፋሕቲ ሕርሻታትን ብዙሕ ከብትን ክውንኑ የፍቅድሎም። ኣብ ቀቢላታት ቤት ኣስገደ ሓባብ ኣተ ማርያም ኣተክሌስ ኣድሙዓልም ኣሸኽ ግን እቶም መሳፍንቲ ድኻታት ስለ ዝኾኑ ነቶም ትግረ እናበልዑዮም ዝነብሩ። ነብሲ ወከፍ ቀቢላ ዳርጋ ክልተ ቀቢላ ትግረን ሽማግለን ኮይና ኣላ ድማ ይብል። ካብ ማሕበራዊ ትንታነን ሜላን ሎንግሪግ መንግስቲ እንግሊዝ ንኹነታት እቲ ዝበዝሕ ህዝቢ ኤርትራ ይግደሰሉ ከም ዘይነበረ ወይ ነቲ ስዒብና ንርእዮ ፖለቲካዊ ሜላኡ ክብል ደይመደይሉ ካብ ድኽነትን ቀቢላዊ ግርጭታትን ክወፅእ ከም ዘይክእል ገይሩ የቕርቦ ምንባሩ የረድእ። ብኣንጻሩ ከምቲ ኣቐዲሙ ዝተጠቕሰ ኩለን ከተማታት ኤርትራ ብፍላይ ሰንዓፈ፣ ዓዲ ቐይሕ፣ ደቀ ምሓረ፣ ከረን፣ መንደፈራ፣ ሰፈራ ናይ ኣበስመራ ዘይደልዩ ኢጣልያውያን ስለ ዝነበራ ንኸኸትመን መብራህትን ማይን ከእትወለን ግቡእ ምምሕዳራዊ ኣገባብ ክሰርዓለን ይጽዕር ነይሩ እዩ። ብዛዕባ ዝን ካልእ ንኢንዱስትርያዊ ህዝባዊ ኣገልግሎት ኩነታት እዮ ኢጣልያውያንን ኤርትራውያንን ሰራሕተኛታት ወዘተ ዝምልከት ዝርዝራትን ሎንግሪንግ ኣብ ጸብጻቡ የስፍር። ኣስፊሕካ ምግላጹ ኣብ ደቂቕ ዝርዝር ምእታው ስለ ዝኾነ ብሓፈሽኡ ንኣገልግሎት ናይ ኩናት ጠለባቱን ረብሓ ኢጣልያውያን ተቐማጦን ዘገልግል ምንባሩ ጥራይ ጠቒስና ንሓልፍ። ብዛዕባ መጻኢ ዕድል ኤርትራ ካብ መጀመርታ ምምሕዳር ብሪጣንያ ንፖለቲካዊ ዕድል ኤርትራ ብመንፅር ረብሕኡን ረብሓታት ካልኦትን እምበር ብመንፅር ረብሓታ ሃገርን ህዝባን ከምዘይርእዮ ጠቒስናያ ነርና። ንማለቱ ናይ ኤርትራ መጻኢ ኣብ ዋዕላ ሰላም ስለ ዝውሰን ትሕዝኡ ግዜያውን ናይ ምጽናሕን ጥራይ ምንባሩ እኳ ብተደጋጋሚ እንተገለጸ ውሽጢ ውሽጢሽ ሓደ ትልሚ ይሕንፅፅ ነይሩ እዩ። እቲ ትልሚ ኣብ ኤርትራ ጥራይ ከይተሓፅረ ነቲ መንግስቲ ብሪጣንያ ኣብ መላእ ምብራቅ ኣፍሪቃ ክህልዋ ዝድለ ዝነበረ ቦታ ንምምችቻ ዝሓለነ ነበረ። ኣብዚ ሓፈሻዊ ትልሚ እዚ እንግሊዝ ንኤርትራ ብዘይካ ከም መዋገይን መጣልዕን ከም ነፍሳ ዝኽኣለት በዓልቲ መሰልን ህዝብን ከቶ ኣይረኣያን። ሰነዳት ብሪጣንያ ከም ዘረጋግጾ ኢትዮጵያ ንኤርትራ ብወግዒ ክትፅዕዳ ዝጀመረት ብ1942 እዩ። ኣብ ወርሒ ሰነ ናይቲ ዓመት እቲ መንግስቲ ኢትዮጵያ ንኣንቶኒ ኤደን ዝተባህለ ሚኒስትር ጉዳያት ወፃኢ ብሪጣንያ ኤርትራ ብታሪካዊ ኤትኒካውን ናይ ቋንቋን ምኽንያታት ከም ትብፅሓን ናይ ደገ ወራራትን ዓመፅን ብመንገዲ ኤርትራ ዳግም ንኸይኣትዋ ድማ እቲ ሕቶኣ ክስማዕ ቅኑዑን ፍትሓውን ከም ዝነበረን ኣመልኪታ ነይራ። ኣብቲ ዕለት እቲ ኣንቶኒ ኤደን ኣርጂ ሃው ንዝተባህለ ኣምባሳደር ብሪጣንያ ኣብ ኢትዮጵያ ጉዳይ ኤርትራ ኣብ ዋዕላ ሰላም ጥራይ ከም ዝፍታሕ ድሕሪ ምሕባር ሽሑ እኳ ብሪጣንያ ናይ ገዛ ርእሳ ትልምታት እንተሃለዋ እቲ ትልምታት እቲ ኣብ 1942 ክግለጽ ከም ዘይግባእ ሓበሮ። ኣምባሳደር ሃው ባዕሉ ኣብቲ እዋን እቲ ካብ ኣዲስ ኣበባ ናብ ኤርትራ ገጹ ዝቐንዐ ስግረ ሃገራውነት ወይ ድልየት ናይ ኢትዮጵያ ዳርጋ ከምዘይነበረ
يمن يخون بر يبل أبحادة كبدب داب بيتاتو إثيوبيا أبلعلي إيرترا التغربو زنبرة حتتات تسانيحو أقدراس النت مركابو سلزي ترفو أب إيرترا ناب إثيوبيا زغنعي أنفت سقرها قراو النت انتولون سميعيت إيرتراويان انتاي مخانو نخحبر أطبيقو يحتد أب مجمار أربعتات أب إيرترا أب قمت زعتو إثيوبيا وسميعيت كم زينبري جي كي إن تريفاسكيز استبهالي نايتي جزي بريطانياوي مكونن بزعبه ايرترا بزوح استمرامره دراسنون يقلسي ازغن بريطانيا التنببو وي اتقدسلو قداي نبرا مخنياتو قداي موغان ايرتران ايطالياوي سومالي لاند نبرن ربحا بريطانيا بزرهاقز منقد تراي نخوصن توديو كمز نبرا بتدقاقامي يقلسي ريو نابنت بسلاسان حدن مقابيش حنش عتميتنا ربعان سلستن امباسادر هاو ناانتوني ايدن اب صحفو دبدابي نزي متكلن وسانه نزي دهر متقاس ربحاتات بريطانيا زحلو بقدامنت بريطانيا باماخرتا ابيلا ابلعلي ايتيوبيا ابلالي صلوا مسترغاغز كالاي ابدوبات ايتيوبيا مالت نابنت بارون كالن نايدوب ممحياشات بزكبر سالسايدما كم ملووتي وي مبادلتي ديليتات بريطانيا طلبات نغوسا نغس ايتيوبيا مزمالا منبارو يقلز نزا سالسيت نتبي مالدما نمملا طلبات نغوسا نغس ايتيوبيا كن امباسادر هاو بعلو نز سعب حتوتات يلعللا نزا ببوليتيكاو مداي كاب ايتيوبيا كباب زبل درجة تركب ايرترا نتي نزقو تصاصرو غزاتات اكو بغبو كما حاضر زي كاله زلو نغوس نغست مهابا مخنو يكنغورو نخيلدو نخيل انتوخينا ام محدارا ناي وصاي اما خرتي قدن يحالو كنبلدو ايغبان زين نخيل انتوخينا ايثيوبيان سودانن بحبار يقوصاصرا بملك كوندومينيوم مبال غبراودو اي مخونن ابزي دو كيبلي هاو ኤርትራ ብግብጺ ሱዳንን ኢትዮጵያን ከተማሐደር አሚሙኔሪ አብዚ ተቀንዲ ዘገድሰና ምንጪ ናይት እማመታት ካብ ኤርትራ ዝወቆለ ዘይምባሪ ክልተ አመጻይ እድል ኤርትራ ወሳን ተራጻውቱ ሐሳባት ግን አብዚ ፈለማ ወንዚ ተቀልቀሉ ቀዳማይ ለጠላባት ኢትዮጵያ ዘዓበ ግምት መሃብ ካልአይ ድማ ኒኤርትራ ናይ ምምቀቃል ሐሳባት ክልቲዩዚ ብዘይ ዝኾነ ርእቶ ኤርትራውያን እዚ መታን ዚያዳ ክብርሃልና ንኣባቋቁላ እቲ ሓሳባት ዝረድ ተኸታታሊ ፍጻሜታት ንርአ ብሪጣንያውያን ኣማሓደርቲ ኤርትራ ኣብቲ ሃገር ንኢትዮጵያ ዝጠልብ ከዛርብ ዝኽእል ምንቅስቓስ የለን ይብሉሉ ኣብ ዝነበሩ እዋን ብ18 መያዛ 1943 ኢትዮጵያ መሊሳ ንኤርትራ ዝጠልብ ጥርዓን ናብ መንግስቲ ብሪጣንያ ኣቕረበት بدهرزي ناي منغست بريطانيا ناي ايتيوبيا كوميتي بعصر شمونت غومبش شنچا تيمتن 43 تگابي ازي لورد مويني استبهاله ناي بريطانيا مكتل مينستر گودايات وصاي زمراح كوينو اما حداري ايرترا ستيفن لونغري امباسادر هاون ايتي نيطاليان ابي ايرترا ساري جنرال بلاتن زابالاتو اينيرو ايتو كوميتي ابي ايتيوبيان ايرتران ناي دوغ ممحياشن لوتن نخجبر دهر مسمع نزل سعر أما مين حدا من محدار بريطانيا نمسوا عن قلاقول أسمران حيزو من السودان ناس أم أسمر مقعزيا كهلوا كلتي إثيوبيا ندن كاليان زي طرفي تقرينيا زي زربو كفالة دوواوي إيرتران كتوسد إزي ناي أرتودوكس كريستيان بوتاتات زدما مستقراي بمحواس بلعلواي كوزو تر بريطانيا اب تحتي لولاونت ايتيوبيا كاتو سلسته زترفه ايرترا ناب سودان كحوس بزدما بين عامر ايرتران سودان كالوت حزب بيجان كحبرو كمزانقتي نايزو كله حلفاتات ايتيوبيا حده نتو كله قبيلاتات سوماليا بلمدي كمغهاچا زتقوملو مريت مالت اوغادين مخاني نتا بحبرت ايطالياويتن بريطانياويتن سومالي لاند اتقوم سمرت سومال كتلقق كالاي كينياون بتمساسالي سفيه تداوبي مريت
كتقدف سلساي سودان لما حلوم بارو نقامبيل لحاويسكا كتركب اتشماق اللي أمامي سنحنا كم من رئيو شعوكوا ازي امامزي ببقزيو ناتم حاشي ناشتو لو تاتي قبرالون تنبري حمرتون انفتون قن اي كيرن بريطانيا نمسل اتيوبيا نقل كفال ايرترا بفلايكا نافدق بحار ايرترا كم وهوبن قبولن وسدتو كمتي أبل علي قولي حزولن ما إذن إتخال ناي بريطانيا تلباتن لعلو خلو سلسترعي حاليوت إرتران إرتراويانن زبهال دارقا أي نبرن ورحي دعرز أخيبا كوميتي إتيوبيا مالد بعسران حادن سنة شحنشا تميتن أربعا سلستن بزعبا أقبابا مغاقلا إرترا نخص إن زتسده حادة بريطانيا ومكونن نزي السعب تسابن رئيتون أغربين نعسب نخرنن نعفان بأير زيري حجي تبوء زغونا فلتات ناي ماكلاين سيميناون إيرترا رغيبن إزي بوتاتات دما بيناي أقباب أمونغو منغستو سودان ناي نغسنا منغستن مالت بريطانيا إتيوبيان كمز كفافل أزنيعن اللغو بحاد سيرو منغستو سودان بعلاز طلبتو مريتو كوان تزيلي انتا دا أتحاتي تاقن نتن كلتا اوراجاتات كرن ناقفان اغردتن بارنتون مالدما اتي اسلاماوي بيجا كفلتات كتوسد دلوتي كتكونيا اتي تقرنيا زرب كريستيان كفلتات نخالو طلبتي قدف عسبكوا حانتي تسكحك حنا اساتا قمراو قاتلو زفرارسه انتساتات زتقف عامراخبن نايرس حاتن دخنتن عنايا يوسد داتي نقوسن اقست مالت ايتيوبيا بلعلي ناي إساتو قمرا قدا قدي كومرا جعو تحت صفح بحري زنحال مريت بريرنا إنا نابتي فحشاو مريت دنكالي أبسيحنا وحد سب تحستو قلبو نموقو عزيزة زقم بحان تبرا رايو إزغلو تعزبتن هاجر ناي ممغغال إمامن إزاز تتقصد إمامي كساب كندي بعتوبنت كم توسدتكوا زرقاقز حبريتا انت زي اللي بزعباتي قبل علي ارتراز نبرا حفشاوي عمل خاختاقن وخل مرداتها تبيع نا انجليز وطن قبل علي ارترا بزي استبهالة تراي زبكعي نبران ابحادة بعسران شدشتن سنة شانش عتميتن اربعا سلستن بي ايت بي ملوء سماي صحفن زتت صحفة مستيراو مذكر بمنصر علي تاون تاريخاون اكاوما كرن كلو حدنت إرترا بسبس تسرحي مالت ارتفشاليو زبل نركب نزي بزرزر كبرهم كلو اتوم كل التسيسو نايهز بي إرترا زغمو كبساويان بقوان قايقون بمحبراوي اوداربا مس امحارا بغرباس تزامو ديوم دهر مقبال كل تميتن حمسان شيح كاباتوم بهايمانو التوهدو زامنون ابتحتي سلطان ابون نا ايتيوبيا زطر نفونيوم يبل تنتاني او بمغتصال ايش بي اتوم اباركا زنوبرو بين عامر سغر دوب سودان ازمات كمزلوهم يقلت كابزي تبقيسو انتدا بستراتيجياو مخنياتات ايطاليا ناب ايرترا نختملس زيد اللغوينو ايرترا ناي منغستنت اسرارها مالت the making of state سلا زي بلا ناسا ناي موخان تخولا فتسيمو ازرحاق موخان يملكت سلا زي بلا عنكس حاده ناي أتلانتيكاوي تشارتر زبلوب زي قدس نبومولون بين عامر ناب سودان بمزمبار نتي أمونغو إرتران سودان نزلو دوب من محياشو فتحاوي بتمساسة المخنيات حانت كابتن عووتات حيلتات ويحوبرات هاقرات بحابرة نودب مزوع كم سرت بمحاز نتي وشت هاقر مكلاخل زغون مسالة إعتاد منبار بزوح سأقم زفتر أيكونا إذن كل التسكم تتات انت تراعي من نتعدل إيرترا نايموسان شقر زحلالخ أيك هنانين كابتن درو تأمي من زلوا فتحات مسحانتي انكا زي ساما معك خوني إتن إماميتات حادة نبي ملئتات هاقر وي نزعبه كفالة ننقوس نقست إتيوبيا حيبكا بلوتي كابو قلة نقر موساد كل التي مستي أفلسطين زقوم أيهوداوي هاجر كتأساسر وي كيتأساسر زخيل أيهوداوي سفراتات أب إرترا أفكيتكا حدا أيهوداوي قزعات مالت كولوني ممسرات إش بي
ንምስፋር ኣይሁዳውያን ግብራዊ ኣይኮነን ዝብል ኣረኣያ እኳ እንተነበሮ ንምዕዳል ኤርትራ ንሃይለ ስላሴ ግን መደብ ኣውፃሉ መሬት ቢንዓምር ንሱዳን እንተተዋሂቡ ከዓ በለ ምፅምባር ከበሳ ናብ ኢትዮጵያ ዝነፅግ ኣይከውንን ይቃለል እውን ኣብ ታሪክ ቀጸለ ኤችቢ ሽሑ እኳ ሃፀይ ምኒሊክ ንኢጣልያ ስዒርዋ እንከሎ ዶብ ኤርትራን ኢትዮጵያን ብምፍላዩ ንናይ ኢትዮጵያ ጠለብ ኣብ ቅድሚ ሕጊ ድኹም ዝገብሮ እንተኾነ ፕሮጀክት ዓባይ ሶማልያ ምእንቲ ክዕወት ሃይለ ስላሴ ኸዓ ንዞባ ኦጋዴን መታን ክለቅቕ ነቲ በረኽቲ ሕመረት ኤርትራን መውፂኢ ንቐይሕ ባሕርን ክንከልኦ ግብራዊ ኣይኮነን ከምዚ ድሕሪ ምባል ኤችቢ ክፋል ናይ መሬት ደንካልያ ኣብቲ ናይ ዓባይ ሶማልያ ፕሮጀክት ክሕወስ ዝተረፈ ኸዓ ኣብ ኢትዮጵያ ክኣቱ ኣመመ ኤችቢ ንሰፈራ ኣይሁዳውያን ዝነፀገ ካብ ሓልዮት ኣይሁዳውያን እምበር እቲ ሰፈራ ኣብ ኤርትራ እውን ከምፅኦ ካብ ዝኽእል ሳዕብየን ተበጊሱ ይነበረን ኤርትራ ኣብ ትሕቲ ሃይለ ስላሴ ምእታዋ ዘይተርፋ እዩ ዝብል ኣረኣያ ስለ ዝነበሮ ኣብ ውሽጢ መንግስቲ ናቶም መንግስቲ ንምቋም ኣይክኽእሉን እዮም ዝብል ስጋኣት እዩ ነቲ ሓሳብ ኣንፂግዎ እቲ ሓሳብ ግን ደገፍቲ ነበርዎ ኣብቲ እዋን ስቲቨን ሎንግሪ ኣብ ፀሓፉ ደብዳቤ ኣይሁዳውያን ኣብ ከበሳ ክሰፍሩ ድሮ ብክርስትያንን ሓረስታይን ህዝቢ ዝተተሓዘ ብምዃኑ ዝከኣል ኣይኮነን በለ ምዕራባውያን ምብራቃውያን ቆላታት ድማ ንኤሮጳውያን ምቹእ ስለ ዘይኮነ ካብ ከረን ንሰሜን ኣብ ዘሎ ቦታታት ንኽፍትኑ ኣመመ እዚ ብስእነት ማይ እኳ ዝሽገር እንተኾነ ክብ ዝበለ ወፃኢ ጌርካ ማይ ክዕቆበሉን ብዛላታት ከዓ ሕርሻ ክካየደሉን ዝኽእል ቦታ ስለ ዝኾነ መፅናዕቲ ክካየደሉ ውሳኔ እንተተገይሩ ድማ ንዝደለየ ኣይሁዳዊ ክፉት ክኾኑን ሓበረ እቲ ህዝቢ ሰበ ክሳግም ስለ ዝኾነ ምልቃቁ ብዙሕ ፀገም ከምፅእ ኣይክእልን ድሕሪ ምባል ሎንግሪ ብሰንኪ ቀጻሊ ምንቅስቓሱ እቲ ህዝቢ ነቶም ሰፈርቲ ኣይሁዳውያን ምንጪ ሕሱር ጉልበት ክኸውን ከምዘይክእልን እዚኣ ኸዓ ፀገም ከተስዕበሎም ከም ዝኾነትን ብምምልካት ድማ ጽሑፉ ይድምድሙ ክሳብ 28/1943 ብዛዕባ እዚ ሓሳብ እዚ ሓያሎ ደብዳቤታት ተጻሕፈ ኣብቲ ዝተባህለ ዕለት ሎንግሪ ንኹሉ ተኽእሎታት ደጊሙ ድሕሪ ምዝርዛር ኤርትራ ዘይትምረፅ እንተኾይና ኣይሁድ ስግር ኢትዮጵያ ኣብ ጅማ መስፈሪ ሃሰው ንኽብሉ ኣመመ እቲ ጉዳይ ብሓፈሻ ግን ቀሲሉ ቃመ ብሰፊሑ ክንዛረበሉ ዝተገደድናሉ ምኽንያት መንግስቲ እንግሊዝ ኣብ ዕድል ኤርትራውያን ክንዲ ቕንጣብ ትኸውን ሓልዮት ከም ዘይነበሮ ብዘይወላውል ንምርግጋጽ እዩ ሰፈራ ኣይሁዳውያን ኣብ ኤርትራ ኣይተግበር እምበር እቲ ንኤርትራ ናይ ምቕቓል ሓሳብ ግን ካብዚ ግዜ ጀሚሩ እምነ ኩርናዕ ናይ ሜላኡ ኮነዩ ምዕራፍ 2 ምትእትታዊ መንግስቲ ኣሜሪካ ኣሜሪካውያን ኣብ ጉራዕን ኣስመራን ከምቲ ኣቐዲሙ ተገሊጹ ዘሎ ኣብ መፋርቅ 1941 ፊልድ ማርሻል ሮሜል ኣብ ሰሜን ኣፍሪቃ ዓበይቲ ዓወታት ምስ መዝገበ መንግስቲ ብሪጣንያን ሰብ ኪዳናን ነቲ ኣብ ግብፂ ዝነበረ ወተሃደራዊ ትካላቶም ናብ ኤርትራ ከግዕዙ ወሰኑ ኤርትራ ካብ ፍልስጤም ሱዳንን ኬንያን ዝተመርፀትሉ ምኽንያት ካብ ደብዳብ ነፈርቲ ጀርመናውያን ረሕቕቲ ስለ ዝነበረት ካብ መትረብ ስወፅ ብዙሕ ረሓቂ ስለ ዘይነበራ ብዘመናዊ ወደብን ሙሉእ ውሽጣዊ ናይ መጓዓዝያ መስመራትን ዘይትፅገም ብምንባራ ክሊማኣ ንኤውሮጳውያን ምቹእ ብምንባሩን ድሉውን ክብ ዝበለን ክእለት ዝደለበ ሓይሊ ዕዮውን ስለ ዝነበራን እዩ እቲ ብ1939 ዝጀመረ ኩናት ዓለም ሳልሳይ ዓመት ሒዙ እዩ ዝነበረ ናይ ጀርመን ሓይልታት ውግእ ንግብፂ ሒዞም መትረብ ስዌፅ ሰጊሮም ንበዓል ቱርኪ ዒራቕን ኢራንን እንተ ዝቈጻጸሩ ንብሪጣንያን ሰብ ኪዳናን ካብቲ ምስ ህንድን ቺናን ዘራኽቦም ዝነበረ መስመር ምቖረጾም ጥራይ ዘይኮነ ንሕብረት ሶቪየት ብደቡብ ብምጥቃዕ ምተቖጻጸራ ነይሩ እዚ ንናይ ኪዳን ሓይልታት ኣዝዩ ሓደገኛን ኣብ ስዕረት ከውድቆ ዝኽእልን ስለ ዝነበረ እምበኣር እቲ ኣብ ሰሜን ኣፍሪቃ ዝነበረ ውግእ ኣብቲ ግዜ እቲ ወሳኒ ነበረ ኤርትራ ከም ደጀን ናይዚ ወሳኒ ግጥም እዚ
ምምራጻኻ ንስትራቴጂያዊ ኣገዳስነታ ይረጋግጽ። ዛጊት ሕቡራት መንግስታት ኣሜሪካ ኣብቲ ኩናት እትውት ይነበረትን ሂትለር ሓይልታቱን ዝኾምሮ ኣጽዋር ውግን ኣብ ኤውሮጳ ፈኒዩ ሃገር ድኅረ ሃገር ክሕዝን ከሎ ካብ ምዕራባውያን ሃገራት ብሪጣንያ ጥራያ ትምክቶ ዝነበረት ሕብረት ሶቪየት በዕላ ኣብ 1939 ምስ ሂትለር ናይ ዘይምጥቕቓዕ ውዕል ፈሪማ ስለ ዝነበረት ክሳብቲ ሂትለር ውዕል ኣፍሪሱ ብሰነ 1941 ዘጥቅዓ ኣብቲ ኩናት ኣይኣተወትን። እዚ ዅሉ እናኾነ እንከሎ ባይቶ ኣሜሪካ ኣብቲ ኩናት ኢድ ናይ ዘይምእታዊ ሜላ ይኽተል ብምንባሩ ኣንጻር ድሌት ፕረዚደንት ፍራንክሊን ሩዝቨልት እቲ ሃገር ብናይ ርሑቕ ተዓዛብነት ጥራይ ኣጽቂጣ ጸንሐት። ኃይሊ ጀርመን እናበርትዐ መጻኢ ዕድል ኃይልታት ኪዳን ከዓ እናሰግአ ምስ መጸ ግን ኣሜሪካ ነቲ ናይ ተነጽሎ ሜልኣ ኣቋሪጻ ንኃይልታት ኪዳን ብሓፈሻ ንብሪጣንያ ኸዓ ብፍላይ ናይ ንዋት ደገፍ ክትብ ወሰነት። እዚ ብስም ልቓሕ ክራይ ድንጋገ ለንድለስ ኣክት ተባሂሉ ዝፍለጥ ናይ ባይቶ ኣሜሪካ ውሳኔ ንናይ ኣሜሪካ ፕሬዚደንት ኣዝዩ ሰፊሕ ሥልጣን ዝህብ ነበረ። በዚ መሠረት እቲ ኣሜሪካዊ ፕሬዚደንት ንምክልኻል ሕቡራት መንግስታት ኣሜሪካ ኣገዳሲ እዩ ንዝበሎ ዝኾነ ሃገር ናይ ኩናት ንዋት ንኽስርሐሉ ሥልጣን ተዋህቦ። ኣድላይ ኾይኑ ምስ ዝረኽቦ ኸዓ ነቲ ንዋት ብዘይ ዋጋ ንኽዕድሎ ወይ ነቲ ዕዳ ንኽስርዞ ዘኽእሎ ነበረ። እዚ ድንጋገ እዚ ብ8 ግንቦት 1941 ምስ ተሓገገ ብሪጣንያ 7 ቢልዮን ዶላር ኣሜሪካ ዘውፅእ ብረት፣ ታንክታት፣ ቦምባታትን ነፈርትን ካብ ሕቡራት መንግስታት ኣሜሪካ ረኸበት። ሕብረት ሶቪየት እውን ጸኒሓ ሓደ ዓብ እጃም ተቐበለት። ናይ ኣሜሪካ ሓገዝ ንብሪጣንያ ግን በዚ ጥራይ ደው ኣይበለን። ብ19/1941 ኣብ ሚኒስትሪ ኩናት ኣሜሪካ ኣብ ዝተገብረ ምስጢራዊ ኣኼባ ኣሜሪካ ኣብ ጉራዕ መዕርፎ ነፈርቲ ክትምስርት ወሰነት። ናይ ሮሜል ሰራዊት ንሊብያ ተቖጻጺሩ ንውሽጢ ግብፂ ደፊኡ እኳ እንተነበረ ብናይ ብሪጣንያ ሓይሊ ኣየር ተዓጊቱ ነይሩ እዩ። ግን ነፈርቲ ብሪጣንያ ብብዝሕ እናተሃርማ ይበላሸዋ ስለ ዝነበራ ብቕልጡፍ ተዓርየን ከይተደናጐያ ከም ብሓድሽ ኣብ ኣገልግሎት ክውዕላሉ ዝኽእላ ጽኑዕ ደጀን ስለ ዘድለየ ጉራዕ ተመርጸት። ኣብ ልዕሊ እዚ ሓደ ናይ ሓይሊ ባሕሪ ደጀን ኣብ ምጽዋዕ፣ ዝተፈላለየ ወተሃደራዊ ትካላት ድማ ኣብ ጊንዳዕ፣ ደንጎሎን ኣስመራን ንኽትከል ስለ ዝተወሰነ መንግስቲ ኣሜሪካ ነዚ ዝትግብሩ ክኢላታትን ካልኦት ሰራሕተኛታትን ክትልእኽ ተዳለወት። እዚ ዅሉ ኣብ ትሕቲ እቲ መንግስታት ኣሜሪካን ብሪጣንያን ዝኣተውኦ ናይ ልቓሕ ክራይ ውዕል ዝተመሠረተ ብምንባሩ ብመሠረት እቲ ድንጋጌ ኤርትራ ንምክልኻል ሕቡራት መንግስታት ኣሜሪካ ኣገዳሲት ኮይና ነይራ ማለት እዩ። እቲ ናይ ጉራዕ ውጥን ፕሮጀክት 19 ዝብል ኣዝዩ ምስጢራዊ ዝኾነ ስም ተዋሂብዎ ንናይ ዳግላስ ናይ ነፈርቲ ኮርፖሬሽንን ንናይ ጆንሰን ድሬክ ኤንድ ፓይፐር ኢንኮርፖሬትድ ዝተባህላ ዓበይቲ ኣሜሪካውያን ትካላት ተዓደለ። ብቕልጡፍ 120 ኣሜሪካውያን መሃንድሳት ተመሪፆም ኣብ ኒውዮርክ ተኣከቡ። ንዕኦም ዘሰንዩ ድማ 20 ሓካይም፣ 24 ነርስታት፣ ኣቕሽሽቲ፣ ናይ ስና ሓካይም፣ ስራሕቲ መግብን ሰንከቲ ሕብስትን፣ ቀምቀምቲ ጸጉሪ ርእስን ሰፈይቲ ክዳንን ከይተረፉ ተዳለዉ። ገለ መዓልታት ድሕርዚ ናይ ጃፓን ሓይሊ ኣየር ፐርል ሃርበር ንእትብሃል ኣብ ሃዋይ ዝነበረት ናይ ኣሜሪካ ሓይሊ ባሕሪ ደጀን ስለ ዝደብደባ ኣሜሪካ ብወግዒ ቅድም ኣንጻር ጃፓን ብ8 ታሕሳስ፣ ጸኒሓ ድማ ኣንጻር ጀርመንን ኢጣልያን ብ11 ታሕሳስ 1941 ኩናት ኣወጀት። ካብዚ ጊዜ እዚ ጀሚራ ኸዓ ነቲ ኣብ ኤርትራ ወጢናቶ ዝነበረት ትካላት ኣቀላጠፈቶ። ኣብ ሰዓቢ 2 ዓመት ጉራዕ ናብ ሓንቲ ዓባይ ናይ ነፈርቲ ምዕረይትን መገጣጥሚትን ማእከል ተቐይረት። 21/1942 ሓይልታት ውግእ ጀርመን ንጠብሩቕ ሒዞም ውሽጢ ግብፂ ምስ ኣተዉ ምጽዋዕ እታ እንኮ ኣተኣማማኒት ወደብ ናይ ሓይልታት ቃል ኪዳን ኣብ መላእ ማእከላይ ምብራቅ ኮነት።
እቲ ናይ ኣሜሪካ ትካላት ክሳብ ክንደይ ሰፊሑ ከም ዝነበረ ብቁፅሪ ናይቶም ኣብቲ ስራሕ ተዋፊሮም ዝነበሩ ሰራሕተኛታት ንርዳእ። ብሓደ ሓምለ 1942 ካብ ኣሜሪካውያን ጥራይ 58 ወታደራዊ መኮንናትን 911 ሲቪል ሰራሕተኛታትን ኣብ ኤርትራ ነበሩ። ኣብ ልዕሊ እዚኣቶም 3434 ኢጣልያውያን፣ 5010 ደቀባት ኤርትራውያን፣ 10 ከዓ ካልኦት ነበሩ። ኣብ ጉራዕ ጥራይ 1300 ሰብ ዝሕዝ ገዛውትን ናይ መዘናግዒ ቦታታትን፣ 250,000 ጋሎን ነዳዲ ዝዓቁር ጋብላታት፣ ብዓሰርተታት ዝቑፀራ ነፈርቲ ዝዕረያሉ ግፋሕቲ ኣብያቱ ዕዮን ተሰርሐ። ብ8 ሕዳር 1942 ሮመል ኣብ ሰሜን ኣፍሪቃ ተሰዒሩ እቲ ዞባ ብሓይልታት ኪዳን ክተሓዝ እንከሎ ኣብ ምጽዋዕ 6 ዓበይቲ መራኽብ፣ ሓደ ግዙፍ ተንሳፋፊ ዕፍርን 100 ዝኾና ናይ እንግሊዝ መጠነ ንኡስ ናይ ውግእ መራኽብን ተዓርየን ነይረን። እቲ ናይ ሰሜን ኣፍሪቃ ኩናት ምስ ኣብቅዐ ግን ኤርትራውን ከም ደጀን ኣገዳስነታ ሓሰሰ። እቲ ትካላት ፈሪሱ ድማ ኣሜሪካውያን መኮንናትን ሰራሕተኛታትን ናብ ዓዶምን ናብ ካልእ ናይ ኩናት ቦታታትን ወፁ። እቲ ከይተማልእዎ ዝኸዱ ንብረትን ከም ሆስፒታልን መኽዘንን ዝመሰለ ኣባይትን ብኸመይ ብምሕዳር እንግሊዝ ከም ዝዓነወ ጸኒሕና ክንርኢ ኢና። ከምዚ ክበሃል እንከሎ ግን ብዓይንን ረብሓን ኣሜሪካውያን እስትራቴጃውነት ኤርትራ ኣብቂዑ ነይሩ ማለት ኣይኮነን። ብ26 ጥሪ 1943 ናይ መንግስቲ ኣሜሪካ ናይ ውግእ ሚኒስትሪ ኣብ ኣስመራ ሓደ ናይ ሬድዮ መራኸብን ምልክትን ማዕከን ክስረት ዝኽእል ብዛዕባ ምዃኑ መጽናዕቲ ክገብር ወሰነ። ኣብ ምውዳእ ወርሒ መያዝያ ናይቲ ዓመት እቲ 7 ኣሜሪካውያን ክኢላታት ኣብ ሬድዮ ማሪና ሰፊሮም መጽናዕቶምን ፈተነታቶምን ጀመሩ። ኣቐዲሙ ሬድዮ ማሪና ከም ናይ መንግስቲ ኢጣልያ ናይ ሓይሊ ባሕሪ መራኸቢ የገልግል ነይሩ እዩ። ብግንቦት 1943 እቶም ክኢላታት ኣንቴናታቶም ዘርጊሖም ናይ መጀመርታ ርክቦም ምስ ዋሽንተን ገበሩ። ኣስመራ ሰሜን ካብ ቅናት ምድርን ኣብ 7600 ጫማ ካብ ጽፍሒ ባሕርን ዝተደኮነት ከተማ ብምዃና ዝርጋሕን ንጹርነትን ናይቲ ዝተገብረ ናይ ሬድዮ ርክብ ንኣሜሪካውያን ኣሓጐሶም። ብወርሒ ታሕሳስ 1943 ከዓ 4 መኮንናትን 50 ዕሉማት ወታደራትን ብምስዳድ ንሬድዮ ማሪና ጸኒሖም ከዓ ንማዓስከር ቃኘው ናብ ዓብ መደበር ቀየርዎ። እቲ ብ1977 ዘብቅዐ ምስራት ኣሜሪካውያን ኣብ መደበር ቃኘው እምበኣር ካብዚ ጊዜ እዚ ይጅምር። ኣብ ታሪኽን መጻኢ ዕድልን ኤርትራ ተራ ስለ ዝተጻወተ ኸዓ ኣገዳሲ ፍጻሜ እዩ ነይሩ። ኩነታት መንግስቲ ኢትዮጵያ ብ1941 ሃፀይ ሃይለ ስላሴ ብሓይልታት ውግእ ብሪጣንያ ተሓጊዞም ኣዲስ ኣበባ ምስኣተዉ ቀልጢፎም ምሉእ ስልጣን ኣይጨበጡን። ከም ዕውድቲ ሓይሊ ኣብ ልዕሊ ህላወየ መግዛእቲ ኢጣልያ ኣብ ኤርትራ፣ ኢትዮጵያን ሶማልያን ብሪጣንያ ባዕላ ነቲ ዞባ ክትቋጻጸሮ ስለ ዝደለየት ኣብቲ ፈለማ ንሃይለ ስላሴ ስልጣን ከተረክቦም ሓሳብ ኣይነበራን። ኣብዚ ጉዳይ እዚ ሽሕኳ ናይ ብሪጣንያ ቀዳማይ ሚኒስተር ዊንስተን ቸርችልን ናይ ወፃኢ ጉዳይ ሚኒስተሩ ኣንቶኒ ኤደንን ተደናገፅቲ ሃይለ ስላሴ እንተነበሩ እቶም መራሕቲ ውግእን ናይ ግዝኣት መኮንናትን ኮሎኒያል ኦፊሰርስ ግን ዝተፈልየ ኣረኣያ ነበሮም። ኣብ መንጎኦም ግዝኣት ብሪጣንያን ሱዳን፣ ኢትዮጵያ፣ ኤርትራን መላእ ሶማልያን ኣጠቓሊሉ ምስ ምብራቕ ኣፍሪቃ ማለት ምስ በዓል ኬንያ፣ ኡጋንዳን ታንጋኒካን ክጽምበር ዝብህጉ ነበሩ። ስለዚ ሃይለ ስላሴ ሃገሮም ተመሊሶም ናይ ቀደም ሥልጣኖም ክጭብጡ ምስ ሃቀኑ ተቃወምዎም፣ ኧረ ከልከልዎም ውን። ንኣብነት ጆን ስፔንሰር ዝተባህለ ኣማኻሪ ሃይለ ስላሴ ዝነበረ ኣሜሪካዊ ከም ዝገልጾ ሰሙን ድሕሪ ናብ ኣዲስ ኣበባ ምእታዎም እቶም ንጉሥ 7 ሚኒስተራት መሪፆም ስርሖም ክጅምሩ ምስ ተዳለዉ ከም በዓል ሥልጣን ከምዘይፈልጦምን ከምዘይቅበሎምን
ብርጋዴር ላሽ ዝበሃል እንግሊዛዊ ናይ ፖለቲካ ሓላፊ ገለጸሎም። ሃይለ ስላሴ ነዚ ከፍሽል ይኽእል እዩ ዝበልዎ ሕጋዊ ክትዓት እኳ እንተቕረቡ ዝሰምዖ ምስኣኑ። በንጻሩ እኳ ደኣ ኣብ ሎንዶን ዝተኣከቡ መራሕቲ ኩናት ብሪጣንያ ሰበ ስልጣን ኢትዮጵያ ንኹሉ ውሽጣውን ናይ ግዳምን ጉዳያት ናይቲ ሃገር ብዘይ ምኽሪ መንግስቲ ብሪጣንያ ንኸይፍጽሙ ዝእዝዝ መልእኽቲ ናብ በዓል ሰር ፊሊፔ ሚቸልን ብርጋዴር ላሽን ወተሃደራውያን መኮንናት ኣብ ኢትዮጵያ ኣመሓላለፉ። በዚ ከይተወሰነ እቲ ትእዛዝ መንግስቲ ብሪጣንያ ንዝኾነ ክፋል ኢትዮጵያ ኣብ ትሕቲ ቁፅፅራ ከተእቱ ከም ትኽእል፣ ብዘይ ፍቓድ መንግስቲ ብሪጣንያ ሃይለ ስላሴ ዝኾነ ወተሃደራዊ ስርሒት ከካይዱ ከም ዘይክእሉ፣ ስልጣን ናይ ግብሪ መንግስታዊ ወፃእን ኩሉ መራኸቢታትን ኣብ ትሕቲ ቁፅፅር ብሪጣንያ ከም ዝኣተወ ኣፍለጡ። ብለውጢ ናይ ዝኹሉ ሃይለ ስላሴ ናይ ገንዘብ ሓገዝ ክግበረሎም እንግሊዛውያን ኣማኸርቲ ከዓ ክወሃብዎም ምዃኖም እቲ መምርሒ ኣመልከተ። ሃይለ ስላሴ እምበኣር ጥብቂ ቁፅፅር ተገብረሎም። ኩሉ ናይ ወፃኢ መራኸቢታቶም ብሳንሱራት እንግሊዝ ይምመስ ስለ ዝነበረ ኸዓ ጥርዓኖም ብስቱር ናብ ቸርችል ኣብፅሑ። እቲ ጉዳይ ብናይ ብሪጣንያ ናይ ሚኒስትራት ቤት ምኽሪ ምስ ተመርመረ ሓደ ብስም ኣንግሎ ኢትዮጵያ ስምምዕን ወተሃደራዊ ውዕልን ዝፍለጥ ሰነድ ብ31/1942 ተፈረመ። ሽሕ እኳት ሰነድ ብሪጣንያ ናጽነት ኢትዮጵያ ክትፈልጥን ክትቅበልን ምዃና እንተረጋገጸ ነቲ ኣብ ጥርዓን ዘብጽሐ ኩነታት እታ ሃገር ግን ምቅያር ኣይገበረሉን። ሃይለ ስላሴ ብሪጣናውያን ኣማኽርቲ፣ ናይ ፖሊስ ኣዛዚ፣ ተቖጻጽርትን ዳኛታትን ክሸሙ ተቐሰቡ። ናይ ብሪጣንያ ኣምባሳደር ኣብ ኢትዮጵያ ኣብ ልዕሊ ካልኦት ኣምባሳደራት ቀዳምነት ክህልዎ እውን ተወሰነ። ኣዲስ ኣበባ ኣብ ትሕቲ ቀጥታዊ ጽልዋን ቁፅፅርን ብሪጣንያ ኣተወት። መንግስቲ ብሪጣንያ የድሊ እዩ ዝበለቶ ወተሃደራዊ ሓይሊ ኣብ ኢትዮጵያ ንኸተቐምጥ መሰል ተዋህባ። ንኦጋዴን ጥራይ ዘይኮነ ነቲ ምስ ሶማልያ ዘዳውብ ዶብ ኢትዮጵያ እውን ኣብ ትሕቲ ምሉእ ቁፅፅራ ኣእተወቶ። ወተሃደራት ብሪጣንያ ከም ድሌቶም ናብ ኢትዮጵያ ክኣትውን ብኡ ክሓልፉን ተፈቕደ። ካብኡ ዝወፃ ነፈርቲ ወተሃደራዊ ይኹና ሲቪል ናይ ብሪጣንያ ጥራይ ክኾና ተወሰነ። ኣብ ውሽጢ ኢትዮጵያ ዝነበረ ኢጣልያ ዝገደፈቶ ንብረት ብምሉኡ ኣብ ኢድ ብሪጣንያ ኣተወ። ናይ ሬድዮ መደበር፣ ናይ ስልኪ ስርዓት መራኸብን ባቡር ምድርን እውን ብተመሳሳሊ መንገዲ ተወስደ። ኣብ ልዕሊ ዝኹሉ ኣብ ኢትዮጵያ ዝሰርሕ ዝነበረ ናይ ማርያ ተሬዛ ዶላር ተሪፉ ናይ ምብራቕ ኣፍሪቃ ሽልን ጥራይ ከም ዝውተር ተገብረ። ብሓፂሩ ኣብ ምጅማር 1942 ኢትዮጵያ ከም ኤርትራ ካብ ጸላኢ ዝተታሕዘት መሬት ተቖፂራ ጽግዕተኛ መንግስቲ ብሪጣንያ ኮነት። ሃይለ ስላሴ ነቲ ስምምዕቲ ብኢደ ዋኒኖም ከይስርዙ ፍርሒ ወራር እንግሊዝ ንገለ ካብ ግዝኣቶም ነበሮም። ይኹን እምበር በዚ ኣገባብ እዚ ተቐይዶም ክነብሩ ድሌትን ሓሳብን ስለ ዘይነበሮም በብግዜኡ ናይ ገዛ ርእሶም መደባት ንብሪጣንያ ምቕራብ ኣይቋርፁ። ንመጻኢ ይኾነኒ እዩ ዝብሎ ጠለባት ኣሕሊፎም ካብ ምጽናሕ እውን ኣይተቖጠቡን። ንኣብነት ካብ ሚያዝያ ሰነን 1942 ሓይልታት ኢትዮጵያን ብሪጣንያን ንጅቡቲ ብሓይሊ ንኽሕዙ ሃይለ ስላሴ ኣመሙ። ኣዘዝቲ ብሪጣንያ ጅቡቲ ኣዝያ ዝተጠናኸረት ዕርዲ ምንባራ ብምሕባር ኣብ ትሕቲ ፈረንሳ ንኽትጸንሕ ከም ዝምረጽ ሓበርዎም። ኣብዚ ግዜ እዚ ፈረንሳ ባዕላ ብጀርመን ተታሒዛ፣ እቲ ኣብ ፈረንሳ ዝነበረ ፈረንሳዊ ናይ ቪሽ መንግስቲ ድማ ተሓባባሪ መንግስቲ ጀርመን ኮይኑ ነበረ። ብራእያ መንግስቲ ኢትዮጵያ ንጅቡቲ መሓዝ ብተዘዋዋሪ መገዲ ሓይሊ መንግስቲ ቪሽን ጀርመንን ምድኻም ስለ ዝነበረ ሃይለ ስላሴ ወተሃደራቶም ኣኽቲቶም ንጅቡቲ ክሕዙ ከምቲ ዝተባህለ ጽንዕቲ ዕርዲ እንተኮይና ድማ ብሓይሊ ብሪጣንያ ክሕገዙ ደጊሞም ሓተቱ። ብመሰረት ሓበሬታ ብሪጣንያዊ ጀነራል ፕላት 600 ፈረንሳውያን 1200 ደቂ ማላጋስን ሴኔጋልን ወተሃደራት ካብ ወደብ ጅቡቲ ክሳብ ወደብ ዛይላ ተዘርጊሖም ነይሮም። ብሪጣንያ ስለ ዘይተቐበለቶ እዚ ሕቶ እዚ ፈሸለ። ሃይለ ስላሴ ንጅቡትን ዛይላን ክጠልቡውን ፋልማዮም ኣይነበረን።
ካብ 1910ታት ወራስ ዓራት ዘውዲ ኢትዮጵያ ካብ ዝነብሩሉ እዋን እዮም ጀሚሮሞ። ይኹን እምበር እታ ንጅቡቲ ዝሃነፀት ፈረንሳ ካብታ ወደብ ጥራይ ዘይኮነ ካብቲ ካብ ጅቡቲ ንኣዲስ ኣበባ ዝዝርጋሕ መንገዲ ባቡር እውን ክብ ዝበለ እቶት ትረክብ ብምንባራ ንጅቡቲ ዝቃፀዝ ካልእ ወደብ ኣብዛ ኢላ ክስራሕ ድሌት ኣይነብራን። በዚ ድማ ንጠለብ ሃይለ ስላሴ ትነፅጎ ነበረት። ኣብዝ ሓለፈ ምዕራፍ ከም ዝረኣናዮ ኢትዮጵያ ኣብ ከምዚ ዝመሰለ ኩነታትን ከላያ ንኤርትራ ብዝያዳ ካብ 1942 ክትጠልባ ዝጀመረት። ብሪጣንያ ብወገና ንኤርትራ ብምልእታ እኳ ኣይኹን እምበር ንገለ ክፋላ ንኢትዮጵያ ናይ ምሃብ ሓሳብ ከም ዝነበራ እውን ርኢና ኢና። ናይቲ እዋን ዝዓበየ ዕላሞኦም ግን ንኦጋዴን ትሕውስ ዓባይ ሶማልያ ምምስራት ስለ ዝነበረ እንግሊዝ ነቲ ናይ ኤርትራ መደቦም ንግዜኡ ዓቂቦምን ብምስጢር ሒዞምን ጸንሑ። ስፔንሰር ከም ዝገልጾ ንኦጋዴን ኣብ ትሕቲ ሙሉእ ቁፅፅሮም ኣእትዮም ካብ ዝኾነ ጽልዋ ሃይለ ስላሴ ብምክልኻል ንኢትዮጵያ ኣብ መዋጥር ኣእተውዋ። ካብ ኤርትራን ኦጋዴንን ንመነን ከም ትመርጽ ከዓ ሓርበታ። በዚ ጥራይ ዘይኮነ ሃይለ ስላሴ ብካልእ ጉዳያት እውን ኣይደቀሱን። ሰለስተ ተወሰኽቲ ነገራት ከዓ ደለዩ። ቀዳማይ ነቲ ኣብ ትሕቲ ጽግዕተኝነት ብሪጣንያ ዘእተዎም ስምምዕ ምስራዝ፣ ካልኣይ ናይ ምብራቅ ኣፍሪቃ ሽልን ሰሪዞም ብናይ ገዛእ ርእሶም ገንዘብ ምትካ፣ ሳልሳይ ካብ ትሕዞ ብሪጣንያ ከላቕቕ ዝኽእል ወታደራዊ ሓገዝ ምርካብ። ነዚ ኩሉ ከዓ ካብታ ናይ ተነጽሎ ሜላ ኣቋሪፃ ኣካል ናይ ኪዳን ሓይልታት ኮይና ዝነበረት ሕቡራት መንግስታት ኣሜሪካ ንኽረኽቡ ናብ ኣገጾም ተቋመቱ። መሰረት ዝምድና ኣሜሪካን ኢትዮጵያን ብ11 ለካቲት 1943 ሓደ ብጀነራል ማክስወል ዝተባህለ ኣሜሪካዊ ወታደራዊ መኮንን ዝምራሕ ክብ ዝበለ ልኡኽ መንግስቲ ኣሜሪካ ናብ ኣዲስ ኣበባ ኣትዩ ምስ ሃይለ ስላሴ ተራኸበ። ቅድሚኡ መንግስቲ ብሪጣንያ ንኹሉ ናይ ሃይለ ስላሴ ርክባት ምስ ወፃኢ ዓፅያቶ ስለ ዝነበረት ከምኡ ዝመሰለ ቁሉዕ ርክብ ምግባር ዝከኣል ኣይነበረን። ኣብቲ ርክብ ኣብ ኣስመራ ናይ ኣሜሪካ ቆንስል ኢታልቦት ስሚዝ እውን ተረኽበ። ሃይለ ስላሴ ኣብቲ ኣኼባ ልዙብ ዝረባ ጥራይ ተዛሪቦም እኳን ተወፁ፣ ቀጺሎም ኣብ ዘስዓብዎ መዘክር ግን ንመንግስቲ ብሪጣንያ ካብ 11 ብዘይውሕድ ነጥብታት ወንጀልዋ። ኢትዮጵያ ናይ ንግድን ሕርሻዊ ምዕባለን ዕድላታ ከም ዝተዓፅዋ፣ ብሪጣንያ ንብረት ኢጣልያን ኢትዮጵያን ከም ድሌታ ትራስ ምንባራ ናይ ኢትዮጵያ ወታደራዊ ዓቕሚ ንኸይዓቢ ምኽልካላ፣ ካብ ናይ ወፃኢ ዓለም ምንጻላ ወዘተ ኮታ ንኹሉ እቲ በደል እንግሊዝ ዝበልዎ ነጥብታት ሰሪዖም ንጀነራል ማክስወል ሓብዎ። ታልቦት ስሚዝ ብወገኑ ኣብቲ ብ18 ለካቲት 1943 ናብ ናይ ኣሜሪካ ናይ ወፃኢ ሚኒስትሪ ዝፀሓፎ ደብዳቤ ኢትዮጵያ ከም ጽግዕተኛ ብሪጣንያ ክትተሓዝ ቁኑዕ ከም ዘይነበረ ሓበረ። ኣብቲ ኣንጻር ኃይልታት ኣክሲስ ዝግበር ዝነበረ ኩናት ከዓ ከም ኣብነት ናይ ሰናይ ግብሪ ኃይልታት ቃል ኪዳን ንኽትከውን እውን ተማጐተ። ብዙሓት ሃገራት ኤውሮጳ ገና ኣብ ትሕቲ ጀርመን ስለ ዝነበራ ኢትዮጵያ ብጽቡቕ እንተ ተታሒዛ ህዝቢ ናይተን ናፃ ዘይወፃ ሃገራት ኣንጻር ጀርመን ንኽላዓሉ ከተባብዕ ስለ ዝኽእል ካብ ጽግዕተኛ ናይ ብሪጣንያ ናብ ነፍሳ ዝኸኣለት ናፃ ሃገር እትልወጠሉ መገዲ ሃሰው ክበሃል ኣመመ። ናይ ልቓሕ ክራይ ውዕልን ናይ ረድኤት ልክስን ክግበረላ ኸዓ ኣማሕፀነ። ጽባሕ ናይታ ምስ ማክስወል ዝተራኸቡላ መዓልቲ ሃይለ ስላሴ ናብ ፕሬዚደንት ሩዝቨልት ደብዳቤ ብምልኣኽ ናይ ልቓሕ ክራይ ሓገዝ ንኽግበረሎም ሓተቱ። ናይ ኣሜሪካ ኤምባሲ ኣብ ኣዲስ ኣበባ ንኽኽፈት ዝነበሮም ሃረርታ እውን ገለጹ። ብ22 ሰነ 1943 ሩዝቨልት ናብ ሃይለ ስላሴ ኣብ ዝፀሓፎ ደብዳቤ ህዝቢ ኢትዮጵያ ኣንጻር ንሕስያ ዘይብሉ ጸላኢ ንዝገበሮ ተቃውሞ ኣመስጊኑ ጻማ ስርሑ ክረክብ ከም ዘለዎ ድሕር ምርግጋጽ ብመንገዲ ናይ ልቓሕ ክራይ ረድኤት ንመከላኸሊ ኢትዮጵያ ዘድልንዋት ኣገልግሎትን ሓበሬታን ክህቦም ፍቓደኛ ምንባሩ ገለጸሎም። ብኻልእ መንገዲ እውን ካብ ልቓሕ ክራይ ውዕል ወፃኢ ማለት እዩ ንዳግመ ህንፃ ኢትዮጵያ ኩሉ ክውሃብ ዝከኣል ሓገዝ ክወፍየሎም ምዃኑ ኣበሰሮም።
كمزي زمسل لكسي كم منغستي أمريكان إثيوبيا مانا كابسة ماي نبرة أمريكا جن بحاكن إثيوبيا كم أبنت نايز تحررت هاجر نعلم نخطر إيات راي أي تبقسطن سبنسر كمز قلصو نتي إيطاليا أب إثيوبيا زغدفتو نحرشا موتورتاتن كالي ناوتعيون ناب كالي بوتان مقعز حرشا إثيوبيا أما عبيلا كرب مقبي نايتي أما أكلاي مبراغن أوروبان زنبري ناي كوينات بوتاتات نمملا كم مساقاقريت نايتن نما أكلاي مبراغ زبرا زنبرا نفرتاون نغط كملا تليتني الوايو إذا ترايزي كونغن حيلي جرمن نايم الدغام أنفت يحزلو أبزن برقزي أمريكا كم عبلاليت معرابة ويتهاجر تقل كيلان بوتاة تدلادل النيرايا تكايت نايتي نزمنات سنحي حيلي بريطانيا بمخانكا كم حداس قزائز زي كونتس كم حلايتن لقاسن مدحن نايو سعات كتره دليت نيروا سلزي ميلاء حبو نبره استراتيجياوي أقداسنا الزواقيح بحرن ما أكلاي مبراغن كووساني ناينقد متحلال فتراي زيكونه كم منشي ناينادادن كالترا نقراتن كخوالا سلزي تخالي فوق في قاعتيا نسلوان حيلن بريطانيا مدفع سرحيلا تتحازتو بتشعاتنا حسي شعن شعاتة ميتن أربعان سلستن منيستر نقدن اندوسترن زنبري يلما دريسا ناي إثيوبيان كوردل هول ناي أمريكان نتناي لقاح كراي وعل بوقعي فرملو بمسرتي وعل إثيوبيا نمكلخال منقست أمريكا كم أقداسي تحقر توسيدا نخل توعل زهبا رديئتهم لقاح ناي مقبال عدل رغبت بوقنا إثيوبيا نمكلخال منقست أمريكا زدل زبلو نوات أقل قلوت مسالت ياتاتن حبريتان كتب تسمامعد أبزي إتزا قدس إتي مسالت ياتات فاسيليت سزبل كاليو أمريكا نايمك لخال نوات أقل قلوتن حبريتان تراي كتب إثيوبيا أبلي عليو مسالت ياتاتون كتوفي تسمامعد إزد ما أمريكا يدلنيو نتبلو زغنو التهدراو سرت زوهو باس لزنبري إثيوبيا أبتحتو التهدراوي تسلوان عنكيلن أمريكا أطول نويح كيس انحي وتسيت نايزيس من معزي كرر اجمره بعسرا مسكرمش عندش عتميتنا 14 سلستن ناي امريكا امباسادرها بإثيوبيا جون كالدويل إثيوبيا بناي ويانا حيلتات تقراي سلز تشكرتن نساتون سنوع عردتات حيزوم ملكا سلز أبين نفرتوغ نخوهبان والتهدراتا بقبو نخعتقون أتري روحاتتين نفرتو قد رايزي كوني نايمو قو عزياون كووها بعمو نتيب انجليز تباحيتو زنبرا مسمرات كتك املو اميريكاويان حاتتون قبرنون قس بغس او التهدراوي اقل قلو السراويت إثيوبيا زاعتو كداونتي برد مالت كبيدن فوكيسن مكاينن كالت نايمو قو عزيا اقوحوتن كاب اميريكا اتوين بقنبوت شعنش عتميتن اربعان اربعتن منغست بريطانيا ني إثيوبيا ابتحتي موغزيتنتا ناي متاو حسابات ان سلاسلتن كلا حدا ناي قطباوي رديت غوجله كاب امريكانا واديسابا اتوي علامو بزعبا قطباوي حرشاون معدناون هابت إثيوبيا مصنع كوينو بحدا كبز بله ناي كيلاتات غوجله زقوم نبره ازن عبي زغي زنبره متتاو امريكانا بإثيوبيا نهايل سلاسه سلزت تبابعم سأقعن تلوان أمريكا حيزوم نتي بترش عنش عتميتن أربع عنكلتن مس بريطانيا زفرمو وعل كم زسرزوان بقو كم زي كيودون أفلتو قبل التكالي أقدي مستطق سنقرات منغستي إثيوبيا نتي كاب أدي سابا نابجوبوتي زرقاح منقد بابورن ملو أوغادينن نخمل لسلا تلبت أب مجمرتا بريطانيا أزقطت نيحيل سلاسي أمريكاوي أمهاري جون سبنسر بعل أغلي له هبتولد نايوز أو قدام كتل مينستر زنبرن جن دقاقي موم حتى تاتو مقربو بمسكرم شحن شعاتة ميتن أربعان أربعتن حادة بلور دلاوار استبهال انجليزا وبعل سلطان زمراح كجلة كابلون دون نبقى دي سابا كدمو بريطانيا نقالة كابتي أبلعلي إثيوبيا أزني عطو زنبرت كايدي كتلعل دلوت من برا أفلتين بازم أسر الدماء إنجليز أمباسادر سلطان أبي إثيوبيا كمتنا كالوت كوني
ኢትዮጵያ ግድን ብሪጣናውያን ፍራዶ ጥራይ ትቀበል ዝብል አንቀስ ትረፈ ወዘተ አብ ሕቶ ኦጋዴን ግን ብሪጣንያ ንቀጸት ምስ ኢጣሊያዊ ሶማሊያ ኣብ ትሕቲ ምምሕዳራ ንኽትጸንሕ ከዓ ጠለበን እዚ ነጥብ እዚ ንነዊሕ ግዜ ኣካተአ ብመሰረት ቀዳማይ ስምምዕ ብሪጣንያ ንዘድልያ ክፋል መሬት ኢትዮጵያ ክትሕዝ ትኽእል ስለ ዝነበረት ሰበብ ፈጢራ ንመላ ኢትዮጵያ ክትጐብጥ ዝተደናደነት መሰለት በቢግዜኡ ኣኼባታት ተገብረ ናይ ደብዳበን እማሜታትን ልውውጥ እውን ተኻየደ እዚ ናብ ሕቡራት መንግስታት ኣሜሪካን ሕብረት ሶቪየትን ከም ሰብ ቃል ኪዳን ይለኣኽ ስለ ዝነበረ ብተገዳስነት ዝተኸታተልዎ ጉዳይ እዩ ነይሩ በቲ ሓድሽ ምሕዝነታ ምስ ኣሜሪካ ተተባቢዓ ኢትዮጵያ ንብሪጣንያ ወጠረታ ስለምንታይ ንኦጋዴን ዘይትገድፈላ ስፔንሰር ከም ዝገልጾ እንተኾይኑ ብሪጣንያ ንጹር መልሲ ትህብ ዝነበረት ኣይትመስለን ኣብ ሓደ መድረኽ ናይ ትዝርርብ ኦጋዴን ነቲ ሕቡራት መንግስታት ኣሜሪካ ኣንጻር ጃፓን ተካይዶ ዝነበረት ኩናት ዘድሊ እንተኾይኑ ክሳብ ፍጻሜ ናይቲ ውግእ ኣብ ትሕቲ ብሪጣንያ ክጸንሕ ድሕሪኡ ግን ንኽምለሰላ ከም ትሰማማ ኢትዮጵያ ገለጸት ልኡኻት ብሪጣንያ በዚ ተሓጐሱን ጥራይ ዘይኮነ ድሌቶም ዘይኮነስ ድሌት ኣሜሪካ ዝቐድም ብምንባሩ ስጉምቲ ከም ዝወስዱ ኣፍለጡ ኣብ መወዳእትኡ ግን ኣብ 1944 ሃይለ ስላሰን ልኡኽ ብሪጣንያን ብዛዕባ ኦጋዴን ተሰማምዑ ኣብቲ ስምምዕ ኦጋዴን መሬት ኢትዮጵያ ምዃኑ ግን እቲ ሓድሽ ስምምዕ ክሳብ ዘይፈረሰ ማለት ብገደብ ግዜ ማለት እዩ ኦጋዴን ኣብ ትሕቲ ብሪጣንያ ንኽትጸንሕ ተፈራርሙ ከምዚ ላ ኢትዮጵያ ንኦጋዴን ብሓገዝ ኣሜሪካ ረኸበታ ወይ ኣብ ዝመጽእ ግዜ ከም ትረኽባ ኣረጋገጸት ኣብቲ ስምምዕ ብሪጣንያን ኢትዮጵያ ከም ዝተተሓዘት ናይ ጸላኢ መሬት ዘይኮነስ ከም በዓልቲ ኪዳና ስለ ዝፈለጠታ ኢትዮጵያ ነዚ ሓድሽ ምሕዝነት ምርኩስ ጌራ ንኤርትራውን ካብ ብሪጣንያ ክትረኽበሉ እትኽእል መገዲ ንምጥጣሕ ክትባላሓት ጀመረት።